صنكو في منن أنا اندارو زرقو حدن أنا يبل سيكد لخون أنا يبل أنلكا خالو أنا يبل أنلكا خالو ورسايكا أنا يبل أنا قتالموت أنا يبل أنا مود حامط أنا يبل أحاول ملو دوز بلا سيكون متكر أنا وأنت زي سكر حتوري بلوم ودي إري أنا يبل أنا دراي سناي سنف كويلو أنا يبل بزم كبر بسا أنا انتلقى يبلون أبسا أنا يبل أنت حالبي أنا يبل كلنا أتكعب أنا يبل كلنا أتكعب أنا يبل أنت حالبي أنا يبل حدنتك يعبي أنا تلقى يبلون أبسا أنا يبل وزن كمان بسا أنا تلك سيكون متعنا زنق فتحي زغنعك خمغنا أنا يبل أنت الخصصنا ويتقدلي أنت قويت فنا أنا تلك أيكون متعنا زنق فتحي زغنعك خمغنا أنا يبل أنت الخصصنا أنت إريتراوي سبب مرهاوي يبلون أبس قوزهم كمان مسا أنا بتحب أنت حدا للبي كلنا تكعبي يقولون أبس قواسي كمان بس أنت إريتراوي سبب مرحاوي يقولون أبس قواسي كمان بس زين قبر زلنا زز قبر زلو من البات نبزحت سبات حجي اتنقرنا تردومي متعلم مغنياتو اسرع اسران حمشتن زلنا ناي جيوبوليتيكاوي نوتي ناي قدم عالمنا زملغ زنبرا يوني بولار وورلدز بحال زنبرا لومي أمريكا خمان ناي قدم كل أكايدا قديفة محازاي قدسن ولا قلي قدسن ناتي هقراو ربحاس لزا قدسني أوروبا ونزيفة مس بوتين ديسكاس كجبرية مغنياتو بوتين مس تشاينا وزقبرو زمدنا زيادة نعيس لزا قدسني أوروبا ولا مچم زقبر كم قبر زعينتو حسب زيك العينات ري الايمنتينا نرزا لنا نزم قان بحبيب عالم درجة كتريون تجمير كاتراي دماغا بتابينو ميت كبرا كل زي دحرقيل سوري no problem لا نزي أب جمد جيرنا أنت متينا أكبابينا زجبر زلو أب السودان زجبر زلو أب سوماليا زجبر زلو أب يمن زجبر زلو أب إثيوبيا زلو كل نجار أب جمد إتخا مسترت رايو تا أكبابينا إرترا توز زلا سجمتي زيادة بعمقات كرد أكاز غلبر بنتسل تراي كترويه بالكان يتمالي قد محمش عمل قد معسرت عمل زنبرة على من عجنا نبيني داننا باخا SWOT analysis of course not كافيل ديو SWOT analysis انتاي مالتيو حتصير قاليو نتوم audience not number دانيلون غار SWOT مالت strengths weakness threat opportunity زيجي ازي زغبر زلو صندو بزي SWOT بحال ميثود انترينايو نيرترا انت عدلالو انتاي حدقالو ኤርትራ እንታይ ጽቡቕ ነገር ኣለዋ እንታይ ከብድሆ ኣለዋ ስለዚ እስከ SWOT analysis ጌርካ ነዚ ኩነታት ናይ ጽምዶ ግበረና ምናልባት ግዜ እንተረኺብና ቦገን ትግራይ እውን ክንሪያ ክንፍትን ኢና ምክንያቱ I know ኣብ ስትራቴጂክ ንዛረብ ከለና ቀዳማይ ሜተድ ዝመጽእ ብፍላይ ኣብ ኮርፖሬሽንስ SWOT analysis ብጣዕሚ ኣገዳሲ እዩ
ولا تقال بتكرنيا انت تتقمنا لكن زخونه تكال زخونه هاجر نزيا عينت ፍተሻ ከይገበረ ስትራቴጂካዊ ለውጥ ኣይገብርኒዩ እዚኣ ሕጅስከ ኣረዳእና ዳኒ ምስትናትካ ሓውደውን ዝያዳ ስለ ትኸይድ راي يعني لي سمع له خدو دمسي شحن تعرف تبغالو يا قلني لك انا قرب حزابي لكم صنيحه وبحثوا خاطو اب ناي ምናልባት اب ناي كوربوريشن ناي ስራ ዓለም ኾና اب ኾነ ሰራርሓ ዛ ስዋት ኣናሊሲስ ቅናት ወይና ጽበት ምጽኻ እንታይ ትሕግዘካ ካብቲ ስምዒታዊ ወፂኻሲ ብሎጂክ ትሓስብ ብሁሉ ኩነታት ትሓስብ ማለት እያ جنا بتقرنيا ترجم كنا بلنت خوينا تن strengths weakness opportunity and threats نزغنا تازسي تي عقمي ويتي حيلي من تايد الله حيلنا خم إيرتراين بكرنا عتمتنا إيرتراين هاريا مالتي strengths حيلن تيلنا يو جي and then W كا weakness يا جز أبقى من هذا بزناي قداي هجراوي دحنات ወይ ከም ዝንብሎ ዘለና ሽርክነት ምስ ካልኦት ክትብል ከለካ ንሓንሳብ ስምዒታዊ ኮንካ ከምዚ ንዓኻ ድጎድለካ ደይብሉ ኩሉ ንረብሓኻ ዳ እምበር ጉድኣት ደይብሉ ጌርካ ተቕርቦ ኢኻ ስለዚ ሕማቕ ጎንና ወይ ከዓ እቲ ድኹም ጎንና ከምንታይ ክህሉ ዝኽእል ኢልካ ምፍታሽ ንነብስና እታ ስትረንግዝ እያ ትሕግዛ ሽዑ እንታይ ኣብታ ኦ ተኸይድካ ኦፖርቹኒቲ እዩ እንታይ ኣሎ ዕድላት ሓድሽ ዕድላት ተፈጢሩሎ ኩነታት ዓለም ትቀያየር ኣለ ንብላ ኣለና እንታይ ማለት እዩ جي زخا كله نصبق كمالت أيقونن عالم تغيرنا لا نحنا هجي بزاف زي نسمع مالتاي بولار عالمين عندنا نيرنا نهلا مسيات الناس لازم عنا نصبق الكاد ودا نغير كايقونن جي افتا opportunity تحق زكات خوان حدش نغيرات مصي سلا دلو افتا ترت كا ويلد هو بلاخا ما يطرح ديكونه كال حيزون كما تسهلي مالتي اجي نفس سترينجز نملس ايرترا نزخونتات زي انقوا قرم حجي زخونتات عالم وخون كونتات اثيوبيا خون انقوا قرم حجي قاتما أبدا عاش كونتات الله جيت دحاش أنت تبلت أن كونتات كا ولا أنا إثيوبيا مزغول مليونات حزب حيزاد الله أب ويكنس ناتا خوين دلو هذا الناس اللي دي بالله جيناتنا سترينجز خوين دلو قاجي هذا الناس ناتنا يدخون دلو مالتي هذا الناس حزب إيرترا كل سبب قال له المعاتيني ناتفعلالينا دلنا قال لنا لكن هذا الناس كبهال كل حدا منقستين جزءاتو بمولو خم حدر دخلت خوين هذا الناس الله مالتي أبتع هذا ناي وشتاوي ناي بيهر ديو ناي هيمان ديو ناي قال ديو قالت صقمات يبلنا ناي وشت دفلالي أبت وشتي كم إيرتران عمولا أفريقيا ونفتش كاي تركبني خا ناي وشتاو حد ندلو مالتي كان قداسخا بزعبا زاناي صمدون بزعبا ركب مزيتي بأني نانزارب دلنا أب أخت ما تسخلا خا إيرتراوان ناي بحقي قداماي نقرهم بزعبا قال بوليتيكاو في اللياتهم قال نقرات أونزي فهم قداي تبي أحمد صهلا حدا مخانم كا أمسكيرم يا مالتي حجي زي عباي سترينجز نيرترال لا مالتي بعابيو إذا قداي مستي تبي على السحابة مستي نحنساب مس كات 14 عام تنحري تراخينا مستي ناي دوب قتش ترارينا مستقرو مسويانه نسيت أنا إحنا خلا يكون عابي بدوبا ما سامسكا بزح نقرات مزيه قلنا ستودي بعوض إيرترا حجي إيرترا عابتي بسترينجز كنريو خلنا بعوض إيرترا يتودي بدل لا يمن ببوه تي إيرترا بحق قدرة عطوه بحيلم بقالنون مليسات ولا بخونه هنا بحجي بلمن نعب زي أفرم نع الجيرس أجريمنت نع ديماركيشن دبهالو اللزون يلا تودي كلا سترينجز نا إيرترا دلو نزق دايك تقرب كلا إيرترا تي كم حيال قدنا مالتيو عيد لياني بحق أب حدا طاولة تقرب كلها تسيكا هتكيد تخل تخونكا أنا بلا اللغة تريك وأنا جن فأنتوا ويلك هتكرر له تقول ما قد ثلك حي على فمالي أجي إيرترا أبزس أمروزي دمركوس حد النتي بالله أبزس أمروزي دمركوس لولا والنتي بالله أبزس أمروزي دمركوس مسأي بالله قالوا معاه ثمرات الله سال هزبا مالتي حد النت هزبا الله مسكالو الشركة النت تكبر تخل عجون مستقروا مستقراي بحاله تصبو سويم دوربنا سويم قربنا قل ما أنت إيرتراوي كام صباح نقوم أمحرة حشان نخبها له دخلت وينه كم إيرتراوين كومود بحال له مجد ثلاث متسخلي مس كله مترفنا الكادوكا عصرا بالك خالد كاله خلوا له مجد الحجي كل نجار نحدا يا نغوشيت قبر كله
እስካታ ክትመጽእ ከለኻ ይህን ምህን ክትበሃል ክትመጽእ ከለኻ ተሲእካ ኣነ ድሓን ስቡድ መሰለኩም ኪዱ ክትብሎም ትኽእል ተኾንካ ሓያል ኢኻ ማለት እዩ ከይፈተኻ በጃኹም ከይትወፁ ኢልካ ማዕፆ ዓፂኻ ተለመኑ ብደይ በኣኹም ኣይሓልፋን እየ ንስኹም ተሞይትኩም ክመውት ተሰሪርኩም ክሰርር እየ ዝብል ዓይነት እንተኮይኑ ግን የብልካን ሕጂ ግደ ሓቂ ኤርትራ ብዓወት እያ ተቐርቦ ዘላ ነዚ ነገር ብልመና ኣይኮነን ማለት እዩ ግን እዚ ማለት ከዓ ኤርትራ ግብዝና ሒዛ ኣየድልየንኒ ማለት እዩ ንኤርትራ ካብቲ ዓብዪ ድሕሪ ናፅነት ደሃስያ ነገር ተሎ ኣይ ሰላም ኣይውግእ ድብል መንፈስ እዩ ማለት እዩ ንሱ ኣብ ሳላ ሓይልታት ምክልኻል ኤርትራ ልኡላውነታ ደኽበረት እያ ብዲፕሎማሲ ድዩ ብሕግታት ኩሉ ድረትዐት እያ ረፈረንደምና ንዘለኣለም ንዝመፅእ ዘሎ 10 ዓመት ድላይካ ክተምፅእ ትኽእል ኢኻ ንዕኡ ድመልስ ሓይሊ የለን ማለት እዩ ጥባሕ ንጎ እውን ገለ ተተደፊራ ኤርትራ እንደገና ፀላእትና እንደገና ክስዕሮም ከም ንኽእል ካ ድጠራጠር የለን ማለት እዩ ሕጂ እዚ ኩሉ ስትረንግ ዘላእቲ ኮይኑ እቲ ዊክነስ እንታይ ዝኸውን ዘሎ ፈቲና ፀሊእና ጎረቤት ኢትዮጵያ ኢና ዊክነስ እዩ እንታይ ሞ ክንገብር ስለዚ ነዚ ሁሉ ኩነታት ተቐቢልካ ፈቲኻ ፀሊእካ ከዓ እቶም ኣይ ሰላም ኣይ ኩናት ዋላኹን ዋላ ውግእ ክኸውን ከሎም እዞም ጎረቤትና ብብዙሕ ኪሎሜተራትን ገለ ንዳወብ ተጋሩ ከዓ ግድነት ኢና ዋላ ከም ዊክነስ ንቁፀሮ ከም ኦፖርቹኒቲ ንቁፀሮ ፈቲና ይፈቲና ማለት እዩ ሕጂ ብኩሉ ወገናት ክዕቀን ከሎ እዚ ስለ ደድሊ እቲ ድመፅእ ዘሎ ሓይሊ እቲ ክመፅእ ድኽእል ወራር ካብ ኢትዮጵያ ክንብል ከለና ካብ ኣብይ ማለት ኢና ብሓፂሩ ካብኡ ከዓ በዚ ንሱ ዝገብሮ ዘሎ ጥምሕታት ከዓ ወይላይ ካልእ ምትዕፅፃፍ ተደሪእና ሲ ሕማቅ ጎንታት ኣለና ማለት ሕጂ ሓንቲ ካብዚአን ፀላእቲ ክነብዝሕ የብልናን ማለት እዩ ስለዚ ሓንቲ ጎና ዝሽፈን ዘለዋ ሓንቲ ዊክነስ እንተዳ ኣላ እዛ ናይ ንፅምዶ ጌርካ ሰላም ጌርካ ምምፃእ ንኤርትራ ፅቡቅ ንትግራይ ፅቡቅ ንቀርኒ ኣፍሪቃ ፅቡቅ ንኢትዮጵያ ፅቡቅ ንዓለም ፅቡቅ ኢኻ ከም ግቡእ ግን እዚኣ እንተዳ ኔራ ሓጓፍ ትምላእ ኣላ ማለት እዩ ሕጂ ንሱ ብሎ ቁርብ ከም ዊክነስ ብዙሕ እኳ ኣይኮነን ጫፍ ከም ገፈል ገለ ዋላ ቡና ሰተኻስ ንእሽተይ ገፈል ሰላታስ ክትኣልያ ትኽእል ኣለካ ከም ገፈልካ ኣብ ውሽጢ ኤርትራውያን እውን ነዚ ፅምዶ ብሕማቕ ብጥርፃረ ዝርኢ ብቕንዕና ኣሎ ከፍርስዎ ድደልዩ ሓይልታት ከዓ ይሰኣኑን እዮም ኤርትራውያን ካልእ ኣጀንዳ ክህልዎም ይኽእል ዘይምርዳእ ክኸውን ይኽእል ብቕንዕና ክኸውን ይኽእል ብተጋሩ ወገን ከዓ እቲ ናታቶም ዊክነስ ወይ ከዓ እቲ ናታቶም ዘሎ ነቲ ኩነታት ንዓና እውን ኣድክመና ኣሎ ማለት እዩ እንታይ ማለት እዩ እዚ ፅምዶ እዚ ንምክልኻል ኤርትራ ንሰላም ብቕንዕና ተቐርቦ ዘሎ መዘረጊ ኤርትራ ክገብርዎ ክፍቱን እዮም ምክንያቱ ብዙሕ ድምፅታት ስለ ዘሎ ኣብኣቶም ወገን ብኤርትራውያን ወገን ሳላ ሓድነት ድሓን ኣለና ብኣቶም ወገን ግን እዚ ናብ ትግራይ ትግርጅዶ ናብ ገለዶ ናብ ገለ እንዳወሰዱ ክወስድዎ ድፍቱን ሓይልታት ኣለዎ ግን ንእሽተ እዩ ግን ዊክነስ እዩ ማለት እዩ እዚ ግን እንተ ደኣ ክዓቢ ኮይኑ ነቲ ንደልዮ ዘለና ቀዳምነት ዝወሃቦ ናይ ስጉምቲ ናይ ፅምዶ ቅረብ ሓደጋ እትወሎ ማለት እዩ ብዙሕ ንዝበሉ ነገር ኣይኮነን እቲ ስትረንግ ዝዕር ይዓቢ ማለት እዩ ሕጂ ኣብቲ ንጂኦፖለቲክስ ትሕቶኻ ጂኦፖለቲክስ በዚ ክንሪኦ ከለና ዓለም ኣብ ትቀያየረሉ እዋን ዓባይን ስትረንግ ዘላ በቲ ሓደ ወገን ኩሉ ሰብ ነናቱ ብል ኣሎ ኣሜሪካ ሜክ ኣሜሪካ ግሬት ኣገን ክብል ከሎ ትራምፕ ኣሜሪካ ፈርስት ማለት እዩ ካልእ ከም ኣጀንዳታት ደቕርብዎ ነበሩ ገለ ንሕና እዚ ድላይኩም ግበሩ ደዋፃና ናትና እዩ ምሳና ከዓ ጥቕምት ኣላታ ክትህልዋ እያ ተደይብላ ከዓ ናትኩም ጉዳይ ማለት እዩ ሕጂ ንኤርትራ ኣብ ጉዳይና ኣይትእተዉ ኣብ ዞባና ኣይትእተዉ ኣብ ውሽጢ ፖለቲካና ኣይትእተዉ ክትብል ፀንሐቲ ኤርትራ ዝፅቡቕ እዩ ግን በቲ ሓንቲ ወገን ከዓ እንታይ ትኾን ኣላ ማለት እዩ ከምኡ እንተ ደኣ ኮይኑ ኤርትራ እውን ረብሓ ናይ ኤርትራ ቀዳምነት ክትህብ ማለት እዩ ኦፍኮርስ ኩሉ ሰብ ናተይ ይድብል ግን ብጌጋ ንሓንሳብ ጉዳይ ኢትዮጵያ ልዕሊ ኢትዮጵያውያን ክዓፀና ይብሉን ማለት እዩ ኤርትራ ፈርስት ኢና ንሕና ንቐርቦ ዋላ እንተጋሩ ክንቀርብ ከለና ንኤርትራውያን ቀዲምና ንረብሓ ሃገርና ቀዲምና ቅንዕና ንሱ እዩ ማለት እዩ እዛ ዘበን ተኣትዎ ዘላ ዘበን ቅንዕና ኮይኑ ስማዓን እዚ ደይንዓኹም ደሊና ዓፅመ ስጋኹም ገለ ደይኮነ ልክ ካባኹም ንደልዮ ኣሎ ካባና ትደልይዎ ኣሎ ኣብ ዝበሃለሉ ዘበን እዩ ማለት እዩ ሕጂ በዚ ዓይነት እዚ ኣብቲ ርእሰ ምርኮሳ ገይራ ክትከይድ ፀንሐት ኤርትራ ኣይትተንክፉና ክትብል ፀንሐት ኤርትራ ፅቡቕ እቲ ናታ ትደልዮ ነበረት ካይዳ መፂላ ማለት እዩ ብዙሕ ከይ ናብቲ ስወተ ኣናሊሲስ ስለ ድኾነ ትርጉሙ ኣብቲ ትንተና ነዊሕ ክወስድ ስለ ድኽእል ምእንቲ ክሕፅሮ ኣብታ ትረት ክኸይድ ማለት እዩ ሕጂ እዚ ኩሉ ኩነታት ዋላ ሓድሽ መፂ ኣሎ ዓብ ዕድል ፈጢሩ ኣሎ ናይ ኤርትራ ድምፂ ዝስማዓሉ መገዲ መፂ ኣሎ ሓድነት ህዝቢ ኤርትራ ኣሎ ጉዳይ ኢትዮጵያ ዋላ ምፍራሶም ዳኣኹን ብዙሕ ነገራት ኣሎ ግን ኢትዮጵያ ክትፈርስ ትብል ከላ ኣፈራርሳ ናበይ ምዃኑ ፈልጦ ንኽእል ሰብ የለን
أنا فلت إيه كم زيادة تخيد من قصة خمس بلا له نعنس معيون خوني ولا زفلت سبيلا إثيوبيا وخوين فلت أبي يفلت بريزيدنت سياس فلت أيكل قال لك المغنياتو نابي يازا كم زي داميرا مسندر كيا سب مود لا تاخذ تصب نابي كم تود أمبر ميتا كم ميتا تأمامين الله نابزي أي تبلني جاء فرارس إثيوبيا عبيس أجمعت دمسالنا نقرن إنن إذا هلو كنا تفنى عالم تفتيرو دولو كنا تفكا قلت أفلوا أبزن ميت معلتي غير دولار 4 ورحي 5 ورحي ترامب أبزين بزح نقرت بزعبا قطبا بزعبا قالت قلوات عالم أبزن مس 4 عامات من تاي ياخذ كيد فتناتي دول لي مالتي حج كل نقر تحس كيركا او زي حدش عالم مصياتلنا الله خمتان دليا خويناتلنا الله مو دتحاز يلن اوشنا اثيوبيا كقاير ولا زناي صمدو خناتات حج زي فطيراتلنا دل عدل الله فترات كنت هيدلو صباحتهم صوص لدي فلت قلطيفكا واقع عدا قبر ነገር አይኮነን እዚ ንዓመታት ድኸይድ ዲስካሽን ኣየድልኒ ኣብዛ ሰዓት እዚኣ እንታይ ንግበር ኣብዛ ሰዓት እዚኣ ኸ ናይ ሓባር ፀላ ኣለና ንኩላትና ዘስግእ ስለዚ ኣብዚኣ ብሓንሳብ ፀሚድና ንስገራ ናይ ፅባሕካ ፅባሕ ንሪኦ እንዳበልካ ዝግበር ነገር እሞ ሕጂ ትትረት ዘሎ ቀንዲ እዚ ንፋስ ዝህቦ ብላ ናይ ዓለም ጂኦፖለቲክስ ትህሉ ኩነታት ሕግዝ እዩ ዝመፅኦ ናበይ ዝኸዶ ዘሎ ግን ዝፈልጥ ሰብ እውን የለን ሕጂ ከምዚ ንፈልጥ ኮይና ተኣማሚንና ከይንኸዶ እሞ ትሑስ ከይንገብሮ እሱ በፂሕና ኢና ኣብ ዝመፅእ ዓመት 2 ዓመት ከምዚ ይኸውን ኢልና ውዲ ከይነብሎ ኢለ ሕፅር ኣደለ እሞ ከማኸል ደላ ሓወይ ጆርጅ ሓወይ በጣም ፅቡቅ ኣይ ቲንክ ብዙሓት ኣርእስታት ከም ሕቶ ክትረኽቦም ዘይትኽእል ከማን ኣብዚ ክግለፁ ዕድል ረኺቦም ኣለው እንታይ ምበልኩ ኤርምያስ እውን ኣብ ኣሜሪካ ስለ ትቕመጥ እቲ ናይ ማጋ መጀመርያ እኳ እታ ማጋ ክንሪኣ ከለና ሰብ ኣቕልል ኣቢሉ ይርእይዋ ነይሩ እታ ማጋ ፅንሒልና ክንሪኣ ከለና ግን ዳርጋ ነቲ ወርልድ ኦርደር ኣሜሪካ ባዕላ ዝመስረተቶ ሪሰት ክገብረላ እዩ ዝደሊ ዘሎ ዶናልድ ትራምፕ ስለዚ ተቐደም ኣብ ድሕሪ ካልኣይ ኩናት ዓለም ዝጨቃጨቆም ኣይነበረን ገለ ዝገበርዎ ኣካይዳ ናይ ዓለም ዝያዳ ይርብሖም ነይሩ ሕጂ ግን እንታይ ይደሊ ኣሎ ከም ብሓድሽ ከም ካልኣይ ኩናት ዓለም ዝተኻየደ ነቲ ዝነበሮም ፀብለልትነት መሊሱ ፀብለልትነት ንክህልዎ ኣብተን ዝሓለፈ 80 ዓመት ዝጎደሎም ነገር ንዑ ድማ ኣስተኻኺሉ ካልእ 50 ዓመት ንኣሜሪካ ክገዝኣላ እዩ ዝፍትን ዘሎ እዚ ሕጂ ዶናልድ ትራምፕ ህዝቢ ኣሜሪካ ይመሪፅዎ ብማጋ ዝብል he has every right ድሌቱ ንክገብር ድሕርካስ ናይ ሃገርካ ረብሓ ኣቐዲምካ ምስራሕ ሓጢኣት ኮይኑ ይፍልጥን እዩ that's actually common sense ዝኾነ መራሒ ሃገር እዩ ክሰርሕ ዝምረፅ መስለኒ ሕጂ እዚ ተመሊስና ክንሪኦ ከለና ኣሜሪካ ማጋ ወይ እውን ኣብ ዓለም ዝሓየለት ክትከውን ናይ ኣሜሪካ ቁጠባ ናይ ኣሜሪካ ፖለቲካ ጥራይ ይኹል ኣይኮነን ነታ ዓለም እውን ቅድሚ ሕጂ ድሕሪ ካልኣይ ኩናት ዓለም ንሳ ዝበለቶ ኩሉ የስር እሺ ጎይታይ ዝብል እምበር ነው ኣይገብርን እየ ዝብል ኣይነበረን ኣብ 2015 ግን ኣይገብርን እየ ጥራይ ዘይኮነሲ ኣንጻርክ ክኸይድ ይኽእል እየ ዝብሉ ሓይልታት ኣለው ራሽያ ክኸውን ይኽእል ቭላድሚር ፑቲን ድሮ ኣብ ዘን ዝሓለፈ 100 ዓመት ዶናልድ ትራምፕ ብዙሕ ተፅቢታት ንሱ ዝገበረሉ ዲዘፖይንት ክገብረሉ ኢና ኣለና ዶናልድ ትራምፕ ድማ ፍሌክሲብል ኮይኑ ሓቂ እዩ ክብሎ ይጀሚር እምበር እገዳ ከውርደልካ ክብል ኣይደለየን ምክንያቱ ረብሓታቱ ስለ ዝፈልጥ ኣብ ቻይና ተመሳሳሊ ብግልፂ ኮንፍሮንት ክትገብሮም ንኣሜሪካ ንርኢ ኣለና እዚ ሕጂ ናይ ዶናልድ ትራምፕ ኣካይዳ ንሃገራት ናይ ኣፍሪካ ብፍላይ ለንቀነት ክከታተል ተቐኒኻ ኣብቲ ናይ ሰነት ሂሪንግ ናይ ኬንያ መራሒ ናብ ቻይና ገፁ ከይዱ ዝበሎ ነገር ኩሉ ብሰፊሑ ክርእይዎ ጀሚሮም እታ ዘረባ ድማ እንታይ እናኾነት ትመፃላ ኣብ ኮሎምቢያ እውን ሓደ ስቶሪ ኣሎ ምስ ቻይና ትገብሮ ዘላ ኢንቨስትመንት ክሓፅር ክኽእል ኣሎ ብካልእ ዘረባ ወይ ምሳና ኢኹም ወይ ኣንጻርና ኢኹም ዝብል ዘረባ ካብ ኣሜሪካ ብተደጋጋሚ ይስማዕ ኣሎ ናብ ዞባና ነምፃ ድሓን ብዓለም ደረጃ ካልእ እንድዩ ኣብይ ኣሕመድ ኣብዘን ዝሓለፈ 7 ዓመት ዳርጋ ፖለቲካዊ ምንዝርና ክትብሎ ትኽእል ኢኻ ናብ ኩሉ እዩ ዝኸይድ ዘሎ ናብ ኩሉ ይኸይድ ኣሎ ናብ ብሪክስ ኣቱ ናብ ቻይና ይኸይድ ናብ ራሽያ ይኸይድ ናብ ኢራን ይኸይድ ናብ ተርኪ ይኸይድ ናብ ኢማራት ይኸይድ is everywhere ኩሉ እዩ ዘሎ ምናልባት ቀደም ሸለል ክብልዎ ነይሮም ይኽእሉ ነይሮም ኮኑ እዮም ሕጂ ግን ኣሜሪካ ኣሰርቲቭ ወይካ ንረብሓናታ ንቻይና መጠን ስጉምቲ ዘይወሰድና መጠኑ ቻይና ዶሚንያንስ ናታ እናነፀረት ትኸይድ ኣላ ብፍላይ ኣብ ኣፍሪቃ ንዘሎ ድማ ዳርጋ ብዕቱብ ክሕዝዎ ይፍትኑ ኣለው እዚ ነታ ዞባና ብኸመይ ክፀልዋ ይኸውን ኣብዚ ሕጂ ናይ ኤርትራ ክትንክፈ ትኽእል ኢኻ እምበር ኤርትራ ምስ ኣሜሪካ
ሶፋር ንጹር ዝኾነ መንገዲ ዘለዎም እዮም ከም በዓል ኢትዮጵያ ግን ብክልትዩ ዝበልዑ ዘለው ከምኡውን ኬንያ ብከመይ ክፀልዎም ይኽእል ናይ ኣሜሪካ ሮል ካብዚ ከመይ ክኸውን ይኽእል ትብል ነዋሕያ ግን ቁርብቲ ኮንቴክስት ክበካ ስለ ዘለኹ እየ ጽቡቅ ትሕቶ ጆርጅ እዚ ሕጂ ዝመፅእ ዘሎ እዚ ናይ ማልታይ ፖላር ወርልድ ኢልና ንሪኦ ዘለና ከምቲ ዝበልካ ድሕሪ ካልኣይ ውግእ ዓለም ኣሜሪካ ነዚ ዓለም ብቁጠባ ብወተሃደራውን ብኩሉ ጎብሊላ ሒዛቶ ፀንሐት ኣብ ናይ ካልኦት ሃገራት ናቶም ዕድላትን ባዕላ ክትውስኖ ብምፅናሕ እዚ ንክንደይ ሃገራት ኣብ ከቢድ ቅልውላው ደእተወ ኤርትራ እውን ካብኡ ፈሊካ ትሪኦ ይኮነን ነፃነትና ትግባአና ከሎ ብሓይሊ ምስ ኢትዮጵያ ቆሪኖም ደትረፉና እዩ ሕጂ እዚ ፀብለልትነት እዚ ዝፀንሐ ከምዚ ክትብሎ ዝፀናሕካ ዓለም ልወጥ ኣሎ ብብዙሕ ነገራት ካ ይድልወጥ ኣሎ ቀዳማይ ነገር ናይ ኢኮኖሚ ለውጢ እንድሕር ሪኢኻዮ ንኢኮኖሚ ደንቃሳቐስ ሚድል ክላስ እዩ ሕጂ እቲ ኮንሱመር ሶሳይቲ ንብሎ እዚ ድዕድግ ሕብረተሰብ ናይ ኣሜሪካ እሱ እዩ ነቲ ኢኮኖሚ ደንቀሳቐሶ ነይሩ ሕጂ ካልኦት ሃገራት ኣብ ድኽነትን ኣብ ጭንቀትን ስለ ዝነበሩ ኣብዚ ኣይትዋሳእን ኢኻ ነርካ ኤሮጳ መብዛሕትኡ ንብረቶም ንኣሜሪካ ሸጡ ኩለን ሃገራት በዓል ቻይና ጃፓን ንብረት ናብዚ ሽየጥ ሕጂ ግን እቲ ዓለም እቲ ኢኮኖሚ እናማዕበለ መፅኡ በዓል ቻይና ዓብ ለውጢ ገይሮም ኣብ ሕብረተሰቦም ኣብቲ ኢኮኖሚኦም እቲ ናቶም ሚድል ክላስ ኣዕብዮ እሞ ፅልዋ ክገብሩ ጀሚሮም እዚ ናበይ እናመርሐ መፅኡ ሃገራት ናብቲ ነብሰን ዝኽእላሉ ኢኮኖሚያዊ ፅምዶ ነንሕድሕደን እናገበራ ነቲ ናይ ዓለም ፅልዋ ብፍላይ እዚ ብኣሜሪካ ክግበር ዝፀንሐ ኣብ ዩናይትድ ኔሽንስ ኣብቲ ሴኪሪቲ ካውንስል ክትገብሮ ፀንሐት ዕብላለ ንኣብነት ንሕና ብናይ ኤርትራ ክትዛረብ ትኮይንካ ኣብ 2009 ሳንክሽን ክሕልፉ ከለዉ ቻይናን ራሽያን ዋላ እእመኑ ኣይእመኑሉ ፈሪሖም እዮም ኣስቂጦም ኣሕሊፎሞ ንሕና ከዓ ግዳይናቱ ኮይና ሕጂ እቲ መድረክ ብኩሉ ተቆፃፂሮሞ ስለ ዝነበሩ ኣብ ኣፍሪቃ ሕብረት ዝገብርዎ ፀወታ ተሪኢኻዮ ኣብ ኩሉ ናይ ዓለም ዓበይቲ ትካላት ዝበሃል ንማዕርነት ናይ ህዝቢ ክሕሉ ተባሂሉ ተመስረተ ኩሉ ተቆፃፂሮም ክፀንሕዎ ክገብርዎ ፀንሑ ዕብላለ ኣብዚ ዝሓለፈ ዝረኣናዮ እዚ እዩ ወዲቑ ብፍላይ ብኤርትራ ክዛረብ ከለኹ ኤርትራ ሕጂ ኣብቲ ዝለዓለ ናይ ዲፕሎማሲ ጥርዚ በፂሓላ ትበልኩ ከም ምግናን ኣይኮነን ኣብዚ ዝሓለፈ ዓመታት 11 ግዜ ሞሽን ከቅርቡ ከለዉ ሳንክሽን ከዕልፉ ኣብ ልዕሊ ኤርትራ ተነፂጉ እዩ ተሪፉ ሕጂ እቲ ዕብላለ ኣብ ደፍነትሊ ኣብቲ ሴኪሪቲ ካውንስል የለን ፈፂሙ ተን ዓበይቲ ሃገራት ከዓ ከም በዓል ራሻ ቻይና ህንዲ ብዙሕ ህዝቢ ዘለወን እቲ ናተን ናይ ምዕዳግ ክእለት ከዓኒ ሓፊሉ ብዘለወሉ እዋን ከዓኒ ነቲ ናይ ዶላር ቫልዩ ብኡ ገይሮም ስለ ዝቋፃፀርዎ ነቲ ዶላር ከዓ ባዕሎም ኣሜሪካውያን ከዓ ከም ጥይት ስለ ዝጥቀምሉ ብኡ ክትጥቀም ከለካ ኣብኡ ዲፐንደንት ገይሮም ድሓር ሳንክሽን ገብሩ ከለዉ ከዓ ነቲ ዶላር ስለ ዝኽልክሉካ ዓለማት ከዓ ካብዚ ክወፃ ስለ ዝደልያ ዘላ ከም መሳርያ ስለ ዝጥቀመሉ ዘሎ ናታተን ምትሕብባር ገይረን በዓል ብሪክስ ክመፅእ ጀሚሩ ከም ዝበልካዮ ሕጂ ብፍላይ ኣብዚ ብግዜ ባይደን ዝነበረሉ እዋን ዝተገብረ ናዕቢ ኣብ ማእከላይ ምስራቅ በሎ ኣብ ኩሉ ዝገበርዎ ኣሉታዊ ነውፅእ ላዒሉ እቲ ሓደ ዝተፈለየ ነገር ግን እዚ ኣብ ሶሻል ሚድያ ንገብሮ ዘለና እዚ ኣብ ሚድያ ፅልዋ ኮምፕሊትሊ ካብ ኢዶም ንላዕሊ ወፅዩ ቅድሚ ሕጂ ነቲ ናራቲቭ ክከታተሉ ክብሉ ባዕሎም ቆራሪፆም ነቲ ዜና ደምፅዎ ነበሩ ንኣብነት ኣብ ህዝቢ ልዕሊ ህዝቢ ፍልስጤም ዝተጓነፈ ህልቂት ብ4K ኩሉ ህዝቢ ኣሜሪካ ርእይዎ
حجي أبديك كوكواتا صورولو أبزي كولو ناي ميديا تكنولوجي بوتا سلازلنا اتهزبون كنكح جميل أمريكاون اتي منغستو زبلو تراي زي كونون كالا أمارات سيتات نارأي و مبار كم تزبلو ناي خونن كم تسعن حدا ناي أمريكا نتسعنت كنكالا خلي نايلوم ني عراق دغدو خوم غيركا شوط يتخلني غالومي تمدرخ تلويتو ميديا تلويتو حاجرات معبيلان هزب نقيحو حجي زخلو زي ناي زخلو كوب دمور كتريو خلها ناي قدنيو زي منغستي ناي أمريكا عابناتو متعرراين خقبر مغنياتو خقبرو دسانها أي سرحني دحر لومي بفلاي أنا خم إيرترا وهنا حدا خابت دخور عني كم منغستي إيرترا ني يو اس ايد سني أبكل تشعن شدشتاني سوبيبو زي قعزي زخونة سرعات نهزب زي حجز نهاجرات مزنبال تقول قصتات إيرترا زهابو بتقوانتي بزجرم كونتا ترامب دقيمو حجني يو اس ايد كعصو خلا بز مقنيات زنا زخون عصوينا خل كل حجي اتي كم ناي إيرترا ترير مرقد صنحنا اتي ناي رأس مركوسا زلنا رأيا زخلو خطريو خلخا نعنا نتي نخنقبرون دلي النصا زخونه حريا بزعبا هاجرنا ابزي اوانزي نعنا تطح بايتا فطيرنا كما تسكا نابت غوربابتنا نامنت بإثيوبيا نزارب إثيوبيا خمس زبلكايو اتي بسلت زي مهلاو ديو انتاي كميل غيركا خم تقولصو ناي زناي إثيوبيا برايم مينستر زغبرو ركبات مس هاجرات بتعم زدونصي ግን እቲ ባህሪ ናይ ኢትዮጵያ ከዓ እንድሕሪኢኻ ከም ሕብረተሰብ ተሪኢኻ ከዓ መራሕቲ ናይ ኢትዮጵያ ኩሉ ሳዕ ከም እቲ ክድምና ከም ኣመል ኮይኑ ካብ እቲ ንጉስ ሃይለ ስላሴ ጀሚርካ ብመንግስቱ ጌርካ ናብ ወያነ ኣብ ስልጣን ከለዉ ግዳይ ነቲ ህዝቢ ገይሮም ንዓና ከዓ ግዳይ ገይሮም ሕጂ እቲ ፅልዋታት እዚ ትራምፕ መፂኡ ነዚ ኩሉ ዩኤስኤ ጠጦ መሰበሎ ንኤርትራ ከም ሓደ ፅቡቅ ደሐጉስ ዜና ጌርና ክንቅበሎ ከለና ኣፍሪቃውያን ካልኦት ኬንያ ኢትዮጵያ ግን ኩሎም ግና ውዮም ኢሎም እንታይ ክንበልዕ ኢና ድበሉ እውን ኣለዉ ሕጂ እቲ ደሕዝነካ እቲ ከይሓፈሩ እውን ተኣኪቦም ኣብ ሚድያ ወፂኦም ከምኡ ኢሎም ክዛረቡ ክትሪኦም ከለካ ድሓር ናብቲ ዝበልካ እቲ ናይ ፖለቲካዊ ምንዝርና ትብሎ ናበይ ከም ዝኸዱ ዘይፈልጡ ናብትን ሸበድበድ ክብሉ ትሪኦም ሕጂ ሃብቲ ሃገሮም ደይምቁፅፃር ሰላምን ርግኣትን ናይ ህዝቦም ደይምዕቃብ ሓድነቶም ፋሕ ስለ ዝበለ እዚ ኩሉ ከዓኒ ኣብ ግምት ኣእቲኻ እቲ ኣብ ብኤርትራ ወገን ክሪኦ ከለኹ እቲ ን30 ዓመት ዝሰራሕናሉ ድሕሪ ነፃነት ሳዋ ተሰሪሑ ንትሽዓተ ብሄራት ኣብ ሓደ ቦታ ኣምፂኻ ሓደ ሃገራውነት ሓደ ተሓሳስባ እዚ ኩሉ ስራሕ ዝገበርናዮ ንሃገራውነትን ንሓድነትናን ስቂሉ ዝመፀ ይኮነን ክንደይ ደምን ረሃፅን ፈሲስዎ ክንደይ ወፃኢታት ተገይሩሉ እቲ መንግስቲ ክንዲ ናይ ኣፍሪቃ ተን ዋና ከተማታት ፍሉጣት እየን ፓላሶታት ገለመለ ኣለወንታ ካብታ ኤርፖርት ናብታ ቤተ መንግስቲ ትኸደላ እተን ሜይን ስትሪትስ ንኤሮጳ ምስልወን ካብኡ ውፅእ ኢልካ ፀድፊ እዩ ድኽነትን እዚ ዝበሃል ውሕስነት ደይብልካ መነባብሮ መንግስቲ ኤርትራ ግን ነዚ ኩሉ ናይ ገጠርን ናይ ከተማን ፍልልያት ከነፅብብ ኢና ኢሉ እቲ ናቱ ፕራዮሪቲስ እቲ ናቱ ዕላማታት ኣነፂሩ ነዚ ጋግ እዚ ንኸፅብብ ክገብሮ ፀንሐ ሕጂ ይረአ ኣሎ መብዛሕትኡ ግዜ ሰብ ነቲ ናይ ደገሪኡ ወይለይ ኣዲስ ኣበባ ዳ ማዕቢላ እንያ ፓላሶ ተሰሪሑ ኣስመራ ዳ ከምዝንያ ኮይና ገለ ኣብ ኮሚታት ኣብ ዝቐንጠመንጢ እናረኣየ ነቲ ቀንዲ ስራሕ ግን ነቲ ሕብረተሰብ መሰረታዊ ለውጢ ደምፀአ ነዚ ን30 ዓመት ዝተሰርሓሉ ፍሪኡ ንሪእሉ ዘለና እዋን እዩ ሕጂ ኣብ ፀጥታ ተሪኢኻዮ ፀጥታና ውሒስና ሓድነትና ውሒስና እዚ ከዓኒ ብምዕራባውያን ሃገራት ዝግበር እዚ ፅምዶ ሕጂ ዝግበር ዘሎ እውን እንድሕር ሪኢኻዮ ክፈርስ እንድሕር ኮይኑ እውን ብምዕራባውያን እዩ ክፈርስ ምክንያቱ እንድሕር ንሕና ኩንዱ ሓቢርና እንድሕር ለውጢ ከነምፅእ ከም ንኽእል ስለ ዝፈልጡ ነቲ ሓይልና ስለ ዝረኣዮ ሰንቢዶም እዚ ንሪኦ ዘለና ኢኻ ትሪኦ ሰባት ከፍ ኢሎም እንተ ብኣውራጃ ብቐንጠመንጢ ከዛርቡ ካፍትኑ ኖኖ ቁስልኹም ኣይትረስዑ ክስቶ ከምዚ ጌርካ እንዲ ክስቶ ንሕና ከዓ እንታይ ናና ቀንዲ ዕላማኻ ናይቲ ፅምዶ ቀንዲ ዕላማና ነፀርካ ነቲ ህዝቢ ነቲ
بعالم درجة نرأخا إزز جبر زلو زي لكع كم زي بالكاكو أمريكا فيرست قبل كولوسي ولا حنت كيكا يقولون نحن هون إيرترا فيرست فينا نقول تخيلناون قرن أفريقيا نقدميت لناون نتق حبرة السبنان هزبنا أرجينا كما يجرنا نقدميت نقص يقاتل لوموني أنا بخمس خريجة خلوه إيرترا أبتي السرحة حلو ننويح جزية مسرتاوي بايتا أو دلديلا سلسنحت نزح جيب أمريكا زوصد دلو نيو ألايمنت هون ولا زيناي مالتاي وورلد ماتسو زولو أب تطح مريت رجيت آيات ريو زلا رجيئة كي تشاقلت مرميرة فريلنا أب بريكس آياتنا فريلنا أب قلي خدنا أب تطح بايتا سلزلنا ات بايتانا رينا جن اتن تطح بايتا دي صنحهم أب حدناتهم دي صرحوا أب رقاتهم دي صرحوا أو وشتاو تسقاتاتهم وكوص صار صرحوا دي صنحوا قناهم قرويتنا هاجراتنا ريخايم قنا كنا قوتون ريا مالنا حجي بإرتراو خينا خريو خلوه حدا خابت دخر عني اتي بمنجستي ننوح تأمتا تجيرو لخ صراحة له دسقنحة فريون ريالو زلنا اوان كوينو قرواب تناخ عني نايتي دزورقو فريمز عصلو زلو أم بتتانن أم قتالن مقباتن أبو أستفيلهم كسورحو سنيهم حجقا أبزخم نريو هناتات بسيحون ريال لنامو أنا بخمزي يدريو جورجا عاكي بتعمل تبو I think إرمياس بتعمل تبو غير كامل إسكا I think بزوح كمان مش عدنا دم زيارة connect غير كايو أنا تحتو نحر بقبو تردياتني يفتوو يطلقوه بوغن إيرترا يكون بوغن تقراي اتي كونتات نايتي تتصابوتات بصيحو دلو نهري أوشت تقراي تفتير زلو ناي مجمع فلاوة تقراي تقارون مطفاء نغنا خاني حبار سألائي إنو ممزع كتبلو زي كونس دارغا ترتنا مقبار بروباغاندا تترايبولو ولا مدروات كله زي كلت هزبتات زياتهم يزون كلت هزبتات زمرحتهم زبال كام أكالات منغستي اللي تبلوم قله يفتو يصلو إذا مدرخ زي تغييري تي زنبرة ناي سلئي ناي كالق مدرخ ناي كوينات مدرخ تغييري جي حدا وان كم زي بمهللا قلد مت نقر يكونن أبايتا زرأيو ناي سلالفا لوط يوم مزيا رداكالو تقارو سام حجي خدوة صنحو مقدي جيغالو حما نيرو عزين دوخ زدي تقارو هلون أمك حلون دحر كوينو بتساتهم إنهم كقالسنا ويكعوتنا دبلو أجنا كعوتن تخوينهم زي العالم إيرتراز ألاقيت مقبار نسبة إيرتراز ألاقى مقبار أيوات أمنيو كعري والله مالتي تزي كوينو بن already تفاعتها بايتالو سلازي حدا وان كم زي بقاتي جزي سناي سلام كم زي تقولت غيركا زميركا بجاهم اندو بجاهم اندو الكاتهم صنع نقر يكونن زي عبوليت كان زارم دحرار لنا هوينا تسلالفا توتالي تغيرو مالتي لذي بدها تخنتات إن تفترون دحر مزيوم نزم بدها تخنتات زي أتوم كتمكتلهم دحر بيناوي يكونن نعمت أمونج إرمياسن درارن فتر شجر كله خلي أمونج جرجم ناي بين خاطو خوين تشجر بين خاب على خاطو تخيلها إذا شجر زين هيك اللي تأخذ تخوين جن السخاء إرمياسن ترى أنا سلام دخل أكا خوينو بتحدو جن دما جورجو إرميا سلام زخلون دحر كوينو أمونكم سحدا نجر كفتر كخلالو زال عالم ده تتأفقهم ديكم تنبرو ويتناتكم هلاوخ ترقابط وتقولو قلناو دقف ديو عراق ديو شماقل ديو نور هيواتكم تقصلوا المجد خدله خلالو بقعو مسيخم سلازلهم حجي نشماقل نقال نعرقي قال كل عصب خون خيلي إذا أتليس سرفايف كتقبر جورجو نداني ختصقع لك كامسخ مخنياتو كل جزء دفرارها تخوينو إرمياسي دان ختصقع لك مالتي إرمياسون بتحدو جن كوميو قصالنتو تناتو هيوتو خمرح اندحر كوينوسي نعاي كم تسأن اللو مالتي البوليتيكا اندحر قيرنا يزي إذا حجب تقراينا بإرتران متس إذا for the sake of ناي وسنات حبر السب دليت وي ناي اللي تقلي كونن بعلو تا أتموسفير تغييريو
أبتا إثيوبيا زنبرة أكايدا الرأيا ملكو عندنا غير مسيو نزوم كلت حزبتات كا بجاه قبرهم متصال أبدها مدرخ مسينا لنا مالتي لذا بدها مدرخ تخوينو ولاتي ترتك قبر الناس متصل حيلكو ناي كلتينا مسمع يدلني مخنياتو دحرنا كلتينا مسمع مسيو نفس مثل هالك كنقبرينا بعلنا سرفايفل نقبرو له مقد خاخن كتلينا اذا امونغناون تزنبرت صلقي كونتينوس الخيد انت خيلو نتحاده مسارح يغيرو نتحاده غارمو دلي تديكي يلو ግን امونغنا زلو صلنا نور كيملس كاسرح مالتي ስለዚህ መጽ ይዘሎ ነገር በእሊታት بناي ولق سبات ጉድዊል አይኮነን ባዕሉ ተኹነታት ተغيሩ መጽይሎ ተሰላልፋት መጽይሎ ስለዚህ ንዓና ከም ኤርትራውያን አንተ ይጥቀስካም ህወሓት TDF በሎም ህዝብ ትግራይ መሳርሒ ፌደራል ይኹኑ ዶስ ወይስ ምሳና ይስርሑ ተሕቶም ማለት በቃ እዚያ በቀሊሉ ትግደፍ ነገር ንዓኦም ከማን ኤርትራውያንን መሳርሒ ጸረ ትግራይ ንዝኾነ ሓይልታት መሳርሒ ይኹኑ ዶ ወይስ ኣይኹኑ ማለት ስለዚህ እቲ ኢንተረስት አቦቱ ሎ ማለት በከምዛ አይነት ካልኩሌሽን ተሪኻስ በቀሊሉ በሪህ ክራኤልካ ኸሊ ዋና ነገር ግን ሰብ ፈልጦ ደሎ እዚ በጽሕና የዘልና መድረኽ ባዕሉ እንዳተባልዕ ዝመጸ ግዜ በልዑ ኣብ መወዳእታ ደው ኢሉ መጺ ማለት እዩ እቲ ዝዓበየ ጌጋ ዝነበረ ናይ ሓባር ጸላኢ ኣዳኺምና ክልቴና ኣብ ስልጣን ምስ መጸና ሰምዕ ኣለኻ ናይ ሓባር ጸላኢ ኣዳኺምና ክልቴና ኣብ ስልጣን ምስ መጸና ሓደ ወገን ካባና ማለት በቲ በመገድ ህወሓት ዝኸደ መንገዲ ቶታል ጌጋ ነይሩ ናብ ጥፋት ወሲዱ ማለት ስለዚህ አይ ቲንክ ህወሓት ዝኸዶ መንገዲ ዋላት መሪሕነት TDF ውክልና ተደህልዎ ነይሩ ድሕነት ናይ ህወሓቱን ዋላት ናይ መሪሕነት የድብለካ ኣለኹቲ ናይ ሊደርሺፕ ኣይም ተረጋገጸን ነይሩ ባዕሉ እቲ ሊደርሺፕ ናይ ህወሓት ሳላ TDF ይድሒኑ ስለዚህ እዚ እንድሕር ዝቕበል ኣሎ ኮይኑ ህወሓት ክርሞ ኣለዎ ኤርትራ ሉዓላዊት ነፃ ዘይትድፈር ዘይትሽረፍ ስድሪ መሬታ ኣብ ሕቶ ምልክት ዘይኣቱ ግዛእታዊ ሓድነት ህዝቢ ኤርትራ ኣዋጋ ዕዳጋ ዘይኣቱ ምዃኑ ኣሚኑ ናብቲ ነባራዊ ሰላም ክመጽእ ኽእል ኣሎ ንሕና ድማ ህዝቢ ትግራይ ተቃለሰሉን ዝቃለሰሉን ናብ ንቡር ንምምላስ ዝስራሕ እንድሕር ኮይኑ ብውሕዱ ኣብ ትግራይ ዝግበር ፖለቲካዊ ምንቅስቃስ ዝኾነ ይኹን ኣፌክት ከይንገብሮ ተኽኢልና ንድግፎ ተደይክኢልና ከዓ ህዝቢ ትግራይ ብቕልጽሙ ብቓልሱ ንዘምጾ ነገራት ኣዌር ንገብሮ ማለት እዩ ስለዚ ናይዚ ውሳኔ እዚ ውፅኢት ሕጂ ነቲ ክህንደድ ደሊ ዘሎ ጸላኢና ደው ኢሉ እንታይ ይግበር ደሎ ብዚ እዚኦም ድሕር ሰሚሮም ሲ እንታይ ከምጽ ኽእሉ ፍሉጥ ነገር እዚ ብዙሓት ናይ ኢትዮጵያ ኤሊት ብዙሓት መራሕቲ ናይ ኢትዮጵያ ኣብ ሰሜን ደለው ህዝብታት ኤርትራን ትግራይን ናብ ሓደ ክመጹ ይደልይዎ ድዮም ክልቲኦም ብሓደ ሰሪሖም ብሓደ ተቃሊሶም እቲኦም 4 ኪሎ እቲኦም ኣስመራን ድሕር መጽኦም ኮይኖም ናይዚኦም ኢምፓክት ከቢድ ምዃኑ ፈልጥዎ ኣብ ዝሓለፈ 20 ገለን ዓመት ድማ ካብ ትግራይ ወፃእ ዘሎ ሓይልታት ናይ ኢትዮጵያ ኣብ መንጎ ኤርትራን ትግራይን ዘሎ ኩነታት ናብ ንቡር ከይምለስ ጥራይ ደይኮነ ናብቲ ዝረኣናዮ ሽግርን መከራን ንኽኣቱ ዝኽልተ ህዝቢ ከዓ ክርቢትን ላምባን እዮም ከፍስስሉ ጸኒሖም ፍጹም ንሕና ኣብ ክልተ ጫፋት ክንዕረቕ ደይኮነ ክንጠማመት ክንተሓሳሰብ ከምዚ ይብልና ክሰርሕሉ ጸኒሖም እዚ ናብ ንቡር ተመሊስና ጥራይና ናይ ሓባር ውሕስነት ከነረጋግጽ ንኽእል እዚ ክንብል ከለና ግን እቲ ሓደ ነቲ ሓደ ፈሪሑ ደይኮነስ ወይ እቲ ሓደ ነቲ ሓደ ፈሪሑ ደይኮነስ ናይ ሓባር ረብሓ ስለ ዘለዎ እዩ ክልተ ነጋዶ ሹቕ እንድሕር ከይዶም ሓሙሽተ ቅርሺ ውፅኦም ተዳ ኣብቲ ዕዳጋ ኢንቨስት ገይሮማ እታ ረብሓ ናይ ክልቲኦም ማለት እዩ እቲ ሓደ ዓሚፁ እንተዳ ካብተን ረብሓ ወሲዱ ዓመፅ ምልዓሉ ይተርፍን እዩ እቲ ናይ ጽልኢ ኩነታት ምፍጣሩ ይተርፍን እዩ ስለዚ ከመይ ጌርካ ሼር ትገብሮ ትጸገም ከመይ ጌርካ ትጸገምከ ናብ ረብሓኻ ትቕይረ እዩ ኣብ ቅድሜና ዘሎ መድረኽ ማለት እዩ Brilliant. Tam ጽቡቕ ወጣባ thank you everybody ግዜ ሂብኩም ኣብ ዝምሳና ጸናሕኩም መፋነዊት ደርፊ ክደልየልኩም እየ ዳንኤል ኤርምያስን ግን ብሩኽ መዓልቲ ይግበረልኩም ክትከትፉና እንድሕር ደሊኹም እውን ክሕዘኩም ኣይደልን እየ ኣነ ክሳብ መፋነዊት ደርፊ ዝደልየሎም ነዞም ኦዲየንስ ናትና ጀስታ ረኺበ ኣለኹ كما خي عينت قرطوي لك ويتبلت مسمس بالفتم زتبكلت من مولا كما خي عينت مع رأفال وزملت كوتشاف نبجاف خفضم زيت تنكفلت
كنقارزو ششاكي بانديراي مامي تيتبغتي فناتيتين بعقلي على كحناي لناخي كما هرالو طايقتي بانديراي تتمطمني أصحيتا ورخي دفني تاقشكو نشعنا علي نابخي يبلني بوري مسمس بالفتم زتبكلت من مولا كمخي عينت مع رأفال وزملت كوتشاف نبجاف خفطم زيت تنكفت بانديراي عتي انديخي يترقالو ميداخي كنقويو لينا دكخي كنقارزو ششاكي مامي بتاي بانديراي مقرتي فناتفتين بعقلي على كحناي لناخي كما حرالو طايقتي